ሰላም ሰላም ስድራ ስፖርትን ስነ ጥበብን ሕጂ ድማ ወደ ፍሳሃይም ወዲ ቤኪም ዝደሰስ ትሕዝቶ ሒዝናልኩም ቀሪብና ኣለና ሰናይ ምክትታል ملوء سم ولا فساية تسفاي سمادم وين هرك هيدا بيكيم على تلدت 20 شوعتن على 4 شحن شعتن 209 شعتن زتولد لبوتا أسمر عداق حموس ساقوا بوبوم قومت 280 سنتيمتر كبدت 75 كيلوغرام زتصاوت بوتا تخلى خلاي زتصاوت الانقلابات عداق حموس دندن التحرير هاجراو قلقلوت 32 زرام زلعل هاجراو صوتام أول هاجرايت كانت إرترا خوينو أي محزن صوتام أنصار نيجر أبسمرا كلت أجر تساويتو ودببو كبابو في الساعة تسفين كبادي هببتن فتوتن سنة باباوي تاجرنام نفسير وينارك هيدا بكيم بشحن شعتم 9 عام تمرت أبسمرا راجع حموس توليدون عبيون سدرابيت في السايم بس أطردوكم شوعات تخونو خلوهم يمانه سمهر ودب مركب وكيانوس دسيت لول بحري بهلوم ودببو تحوت مؤزوز عقوس سباخباري كوتاز مسكن بحر ونينيو كابوزي أولنا تجميرو كساب حجيم لتزحبن سواؤنا تلابيسو زنبر زلوم ودببو عدمي انتو مرتم ساخلم كاب قداماي كساب حمشاي أب حمد إدريس عواتم ناي قدم جوجنوج كاب شاشاي كساب شامناي أب بحت مسكرم ناي قدم أقازيان كاب تاشاي كساب 10 تحدم أب باركا كلاي درجات مرتبيت 10 تغطخ دما نابسا وام أما بلساسان كلتن زريا بمراد أكاديميون وتادراون تعليم تمرتن وسيدوم كم تلمود أم ناي غزاوتي جمرم ناي سبورت مويون محدارنا أبايت تمرتاتن بمتصوات كم أون ونقون دما قبون زمناون سلطنا بموساد أبزحت رأوان أبقعتون كمانون رويلوت بممتع تابت أوانتي بمنسيا سلطاني إبن ستيفانوس تقلز نبرت كلب علاقة حموس أبصال سايد بجن ناي مجمريا ناي كلب تمكرؤم أهاديلو موسوم دحرني حد عمد صانحته مسكلب علاقة حموس أبقى الأيدي بيجون كوينام بغربار حكتن بومكتان تقبلوا الزنبرت بمكر مرماله تساونتن من إسيان تسفال دت تفوم سلطن زنبرت كلب دندن بيم أبحوفاته وتوم أبزاق أنت نحد ناي سبورت عمد بعد ما عندت تسايتوم أبقتش إسنا حدن دحر ناي سعوت تهدراون أكاديميون تعليم تمرتب موسادوم بغطتا ناب عباي كلب دندن كتنبر كعلم أبزاق كلب عوتن عبتو مكرون دحر مقصامون وعلو بمودا ناب كلبال تحرير تتنبرم كاب كنتش إسران كتن جميرون كساب حجي دمام ما أكل مسمر مكل خالتا كانتا دما درعي كوينو كم زيت فرقيرو قد قبلو حزوا يركب مرأيا هلو بقعتو بلوصنتون وهلو مكرون دمام عبالت إسران حموشان ورحقون بيت كلتش إسران حموشان تساويتها قرايت كانتا إرتراك ركب كيلوم ورحقون بيت علت إسران شدوشان كلتش إسران حموشان قداما يكرم محزنتا وقتم أنصار نيجر عبسمرا فالماي أهقرا وطوتو كايدوم كم أون قنبت على 28 كلتش 25 كلا يقرن دقنا أنصار نيجر أبسمرا تساويتوم ودببوم أبلتي أغري كابزن تبار عوزنا برين قلن متقاس الروم صوتان تباركم تخلى خلايك نسو معركة فافلت كعسو ملكم كعسو بلك عنا تبابن دق قان تقبلو كعسو كحسكالو تاويقي كالعن كعسو رقيتو تساويتوم أزي تتنكيقو مسمر مكلا خالون سبون زحلون جيرو قانتو بسنا أمراون أكلهم الرقاء كهلوان فوليك كالتاريو بدفرت بحيلن كعسو برسي هرم كوتام حرب بلوصن بروفيشنال نايم أكل تخلى خلاي كقبرون كوننون زقوبو يوم بتبابان تباركوهم توصيت نايكل تأجر صوتا مسنري قدام أجري بني حوار عود بادوم صوتا كزازم كلهم كلا أجر دمام هجريت كان تاني ير بسبب حرب بادو تعويتام كلاب التحرير كاب سدراف سافيش حرور ببطراي كونتن أو حوفات أرنفاتو زلام نايكان تقنديم نايما أكل متران عينان سخنم بلوص أكا فاليام وكيانوس في السهاون أبال تاقان تايوم زوم كلتي حواز فترو هدتن بلوص منقصاصاتن أفكا ما يزوم عوق أبزوان زو كيانوس نايقر مهرم تقاتيموم أبتزاماد عرفتن ناي حكمنا مكن خانن أمكي هادي ركب سدرابيت في الساية تسفايفيش نفسير بالسنة باباويت وينارك هيدا بيكن مارخ قنيتي وسنة بابن سبورت مامي أمز نوبرولا فريت ما أكلياني رام اتجزاو التيم بجزار سوزل على ترجم هوة النابران زعبل لهم عبجزاو التيوم مفلفل معكن سبورت بوتا تسفان متكلن سرحنيوم أوش تزان تاتا تعوتن عبد سروازلو فورن تولد السجاجروم بزحز زحبنو تاريخ يزلوهم أبوهم في الساعة تسفايفيش ملو هوتون ميداكو عسو ورزو فهم بقعتو زمسكرن فتان ويو زيدكم تقالاساي دفارت عرام بسعر زي كبل تساطاي نيروم
ናይ ተጻዋትነት ህይወቱም ብዓወቱን ክብረትን ተሰነይት ኮይኑ ኣብ ዳጋ ሐሙስ ናይ ስፖርት ህይወቱም ኣብ ናይ ኩዕሶ ጨርቂ ጀመረም ናይ ገዛውቲ ናይ ቀበሌ ናይ ቤት ትምህርታት ናይ ዞባታትን ክሳብ ዝለዓለ ናይ ክለባት ዝለዓለ ወንን ራእይን ተጻይቱ ፍሳሐ ፊሽ ከም ኩሉ ኤርትራዊ ንሃገራዊ ምግልጋል ንሳዋ ድሕሪ መውላድ ኩዕሶ እግሪ ምስ ህይወቱ ስለዝተኣሳሰረም ካብቲ ኣዝዩ ዝፈትዎ ዓይነት ስፖርት ከይተፈለየም ናይ ገዛውትን ናይ ጥዕና እንዳተጻወተም ንደቁን ንመጻእቲ ውልዱ ዝኾኑ ህጻናትን መንእስያትን ሰዓር ከመዘናብ ብምዃን ብሓባር ምጽዋትን መምርሒ ይህብን ተመክሮ የካፍልን ነበረም ኣብ መንጎ ኣቦን ወድን ፍሳሕን ወደብን ዘጋጠመ ክንዕለኩም ኣብ ዕዳጋ ሐሙስ ዓበይትን ንኣሽቱን አንጻር መጋጠምቲ ኮንካ ምጽዋት ዝተለመደ እዩ ካብ ዕለታት ሓደ መዓልቲ ዓበይትን ንኣሽቱን እንዳተጻወቱ ከለዉ ፍሳሐ ፊሽ ኩዕሶ ሒዙ ብፍጥነት ንጎል ከእትዋ እንዳኸደም ወዱ ወደብ ንኣቦ ፊሽ ብውሕሉል ጥበብ ነታ ኩዕሶ መንጢሉ ንቕድሚት ኩዕሶ ሒዙ እንዳተወንጨፈ ከሎም ኣቦ ፊሽ ወደብ ግደፍ ክረግመከ ክብለከ ግደፍ ወደብ ግደፍ ከይተእትዋ ብምባል ኣቦ ፊሽ ድሕሪ ምዝራቡ ኩሉቲ ዝጻወትን ዝዕዘብን ዝነበረን ብናይ ዘረባ ፍሳሐ ፊሽ መስሓቅ ዘረባ ክርትም ኢሎም ሰሓቁ ብፍላይ ወደብ ወዱ ብናይ ተረካብ ዘረባ ናይ ኣቦኡ ኣመና ብምግራምን ብምስሓቅን ነታ ጎል ከእትዋ ቅሪቡ ዝነበረ ኩዕሶ ገዲፉኣ ኮፍ ኢሉ ብስሓቅ አንፈቅፈቀም ሳላ መስሓቅ ተረካብ ዘረባ ፍሳሐ ፊሽ ንጋንቱ ካብ ጎል ኣድሒንዋ እዛ ኣጋጣሚ ኣብ ዕዳጋ ሐሙስ ፍልጥ ዕላል ኮይና ከሳብ ሕጂ ትዝከር ኣብ ሓሳብ ፍሳሐ ፊሽ ፍቅሪ ኩዕሶ እግሪ ጥራይ ኣይኮነን ነይሩ ንስድራ ቤቱ ዘሎ ብዙሕ ፍቅርን ክብርን ኣብ ግምት ብምእታው ብግብሪ ንኹሉ ብድሆታት ሰገረ ተባዕን ጅግናንን ኣቦዩ ኣዲኦም ነፍሲር ወይ ናሃረግ ሃይደቤኪም ብሓቂ መብራህታ ስድራን ማሕበረሰብን እያ ነይራ ህይወታ ብሞት ወላ እንተተቋረፀ ዘለዓለማዊ ነባሪ ዝኾነ ስርሓም ዝኽርን ፅርዋን ግን ከም ወርቂ እንዳንፀባረቀም ንውሉድ ወለዶ ዘሰጋገር እዩ ወይናረግ ሃይደቤኪም ህብብቲ ተዋሳኢትን ብቕዕቲ ኮሜድያንን ጥራይ ኮነትን ልባ ብልግስን ምሕረትን ዝመልአ ስለ ዝነበረም ንብዙሓት ድኹማትን ዝተፀጎሙን ኢድ ምሕረት ዝርግሕ ፍልይቲ ፍጥረት እያ ነይራ መራያ ቅዱስ ተግባራ ድማ ኣብ ልቢ ኩሉ ኤርትራዊ ዜጋ ተሰኒዱሎ እታ ስድራ ድማ ብሉፅ ስርሓን ልክሳን እስትንፋሳ እዩ እዞም ኣቦን ኣደን ፍሳሕን ነፍሴር ወይናረግን ሰብ ሞያ ስፖርትን ስነ ጥበብን ጥራሕ ኣይነበሩን ቀንዲ ምስጢር መንፈስ ፍቅሪ ዓወት ዕቤትን ደቆምን እውን እዮም እቲ ተወሊዶም ዝዓበይሉ ገዛውቲ ዕዳጋ ሐሙስ ከምቲ ኣብ ላዕሊ ዝተጠቐሰም ብሓቂ መፈልፈሊ ማዕከን ስፖርት ስነ ጥበብን እዩ ነይሩ ኣብ መንበሪ ገዛ ናይዞም ናይ ፅቡቅ ኣብነት ዝኾኑ ዓበይቲ ስድራ ናይ ፍሳሕን ወይናረግን እቲ ገዛ ብዕላላትን ድምፂ ኩዕሶ እግሪ ምስ ድምፂ ምንባብ ፅሑፋትን ድራማታትን ተሓዋዊሱ ፍሉይ ውህደት ቅኒት ፍቅሪ ፈጢሩ እዩ መደቀሲ ክፍሊ ደቆም ብፖስተራት ናይ ህቡባት ተፃወቲ ኩዕሶ እግርን ስእልታት ናይ ህቡባት ተዋሳእትን ዝተመልአ እዩ ነይሩ እቶም ኣወዳት ብኣቦኦም ተመሪሖም ንመሰረት ኩዕሶ እግሪ ክመሃሩ ከለዉ እተን ደቂ ኣንስትዮ ድማ ካብ ኣዴአን ተማሂረን ናብ ዓለም ስነ ጥበብ ክዝምብላ ከኣላ እቶም ኣወዳት የማንም ወደብ ውቅያኖስን ጽልዋት ገዛውትን ብዓብዩ ድማ ጽልዋ ኣቦኦም ደሪኽዎም ሎሚ ካብ ቡሉፃት ተፃወቲ ኩዕሶ እግሪ ናይ ሃገርና ኮይኖም ኣብ ዝለዓለ ደረጃ ምስ ክለባት ተጠርኒፎም ይፃወቱ ኣለዉ ብፍላይ ወደ ቡቡ ኣብዚ ሕጂ እዋን ንሃገራዊት ጋንታ ኤርትራ ተመሪፁ ኣብ ምፅዋትን ምግልጋልን ይርከብ ንሳቶም ካብ ኣቦኦም ጅግንነትን ትጋን ተማሂሮም ካብ ኣዲኦም ድማ ቁጡፍ ኣእምሮን ትሕትናን ወሪሶም ናይቲ ገዛ ማኣዲ ምግቢ ጥራይ ዘይኮነስ ብዛንታታት ውድራት ስትራቴጂታት ፆታ ከምኡውን ብዛዕባ ኣድህቦን ስነ ስርዓትን ዝመልአ እዩ እቲ ኩዕሶ እግሪ ድማ ንሳቶም ተወሊዶምሉ ዝዓበይሉ እስትንፋስ ኣየር ናይቲ ገዛውቲ እዩ እተን ደቂ ኣንስትዮ ድማ ሰምሃር መርከብ ሉሉ ባሕርን ድምፂ ድኤን ኣብ ልበን ሒዘን ናብ ዓለም ትወና ሰጊረን ከመድኤን ህቡባትን ብቑዓትን ተዋሳእትን ኮይነን ኣለዋ ንሳትን ካብ ኣዴአን ፈጠራናውነት ቁጡፍ ኣረዳድኣ ባህርያት ሰባት ከምኡውን ንተዓዘብቲ ናብ ስራሕ ዝኣቱ ፍሉይ ውርሻ ወሪሰን ንሳትን ናይ መጀመርያ ናይ ምውሳእ ተመኩሮአን እቲ ናይ ኣዴአን ፅሑፋትን ድማ ናይ መጀመርያ ምስ ማሕበረሰብ ስነ ጥበብ ህዝብን ከላልየን ግዜ ወሰደለንን ሳዕቤን ስቕታ ኣዴአን ኣብ ውሽጠን ኩሉ ግዜ ክጋማዳሕዩ ዝስምዐን እዛ ዓባይ ስድራ ብሓቂ ናይ ፅቡቅ ተምሳሌት እያ ዘይተመጣጣኒ ዝመስል ስፖርትን ስነ ጥበብን ብፍቅርን ተቐባልነትን ኣብ ሓደ ገዛ ዋሲባ ኣቦን ደቁ ኣወዳት ኣብ ስፖርት ደቂ ኣንስትዮ ድማ ኣብ ህይወት ዘድልዮም ትጋትን ሓላፍነትን ክምህር ከሎም እታ ኣደ ድማ ኣብ ናብራ ህይወትን ኣብ ስነ ጥበብን ዝነበራ ብቕዓት ደቂ ኣንስትዮ ሞያ ክእለታ ልግሳ ፍቕራ ኮታ ኩለንትንኣ ብፍሉይ መንገዲ መሓላሊፋ ንደቂ ኣወዳት ድማ ስነ ጥበብ ትርጉም ህይወት ከም ዝኾነ ኣርኣያቶም ልክስ ድዮም ድማ ንኩሎም ደቂ ዘወሃደ መትከል እዩ ብተወሳኺ ብዛዕባ ተን ደቂ ኣንስትዮ ድማ ወላ እኳ ናይ ኣቦአን ናይ ስፖርት ሞያ ብቐጥታ ከይከተላ ካብ ኣዴአን ዝወርስኦ ብልህነትን ካብ ኣቦአን ዝመሃርኦ ፅንዓትን ተደሚሩ ኣብ ትምህርቲ ልዑል ፀብለልነት ኣለወን
ኣብ ትምህርትን ኣዝየን ንፉዓትን ዝለዓለ ውፅኢትን ዘመስግባኔን ብፍላይ ሉል ባሕሪ ደሴትን ኣዝየን ብሉፃትን ፍሉያትን እየን ብኣካዳሚያዊ ትምህርተን እዚ ድማ እቲ ናይ ኣዴአን ናይ ምስተውዓል ናይ ሓባራዊ ዝምድናን ክእለትን ምስቲ ናይ ኣቦአን ናይ ምጽናዕን ናይ ዕዮ ጋብን ዝተሓወሰ ዘርኢ ዝኾነ እዩ ንኣሕዋትን ኣብ ስፖርታዊ ህይወቶም ይድግፋ ንሳተን ድማ ብወገነን ብኣካዳሚያዊ ዓቕመን ምስድረኦም ክብሪ የምጽኣ እተን ሞያ ናይ ብልጽትን ፍትውትን ነፍሴራ ኣዴን ወይናረግ ቤክ ዝወስዳ ደቃም ኣብ ፊልምታት ሃገርና ብልዕል እውን ንርአን ኣብቲ ናይ ፊልም ኢንዳስትሪ ዓቕመን ኣብ መንጽብራቕ ይርከባ ንኣብነት ኣብ ንምጥቃስ ሰምሃርን ወደብን ቦቡም ኣብ ፊልም ማዕረም ኣብ ኣስመራም ወደብን መርከብን ኣብ ፊልም ደበስ ኣብ ኣስመራም መርከብ ኣብ ፊልም እምነተይ ኣብ ኣስመራም ሰምሃር ኣብ ፊልም ገነት ኣብ ኢትዮጵያ ሰምሃር ኣብ ፊልም ይኩነልኪም ኣብ ዩጋንዳ ተዋሲአን እቲ ልዑል ብቕዓተን ምስ ኣፍቀርቲ ስነ ጥበብን ህዝብን ኣላሌን ሓላፊ ስድራ ፍሳይ ሃይፊሽ ኣብዚ እዋን እዚ ኣብ ሃገር ኣሜሪካ ከተማ ዳላስ ዝነብር ኮይኑ በዚ ኩሉ ዝተዘርዘረ ብልጫታትን ሞያን ስድራ ቤት ኣቶ ፍሳይ ተስፋይን ነፍሴር ወይናረግ ሃይለን ብሓቂ መርኣያ ጽቡቕ ስድራ ኣብ ስፖርት ይኹን ኣብ ስነ ጥበብ ኣብ ትምህርቲ ይኹን ኣብ ማሕበራዊ ህይወት ዝረኣይ ህርመት ወለዲ ኣብ ደቆም ብኸመይ ከም ሰረፀን ብኸመይ ድማ ፍቕርን ሓድነትን ስድራ ንዕቤት ውሉዳት ኣገዳሲ ከም ዝኾነን ዘርኢ ንቑሕ ኣብነት እዩ እዛ ስድራ ምስፖርትን ስነ ጥበብን ንትምህርቲ ሃገርና ዝወፈየት ተወጃም ክብርን መዘከርታን ዝግባእ እዩ ኩልኩም ኣባላት ስድራ ቤት ፍሳይ ተስፋይ ፊሽ ኣብ ዘለኹም ጥዕና ሰላም ፍቕሪ ብሓባር መንባር ዕቤት ውህደትን ዕውስ ስራሕን ኮታ ኩሉ ፀፅብቁም ንመነየልኩም ሼር ላይክ ሳብስክራይብ ኣይትረስዑም